ኣርእስተ ዜና። ዝተረፉን ዝድገሙን ሻዱሻይ ዙርያ መረጻ ኣብ ክልል ቤኒሻንጉል ጉሙዝ፣ ዓፋር፣ ሶማሌን ማእኸላይ ኢትዮጵያን ምክያዱ ቦርድ መረጻ ኣፍሊጡ። ኣብ ክልል ኣምሓራ ከተማ ባህር ዳር ኮንፈረንስ ሰላም ይሳለጥ ከም ዘሎ ተሓቢሩ። ካብ ወጻኢ፣ ቀዳማይ ሚኒስትር እስራኤል ቤንያሚን ነታንያሁ እስራኤል ሰራዊታ ናብ ደቡብ ሊባኖስ ከም ተጸግዕ ኣፍሊጦም። ሰላም ጥዕና ይሃበለይ ዝኸበርኩም ተመልከትና፣ ካብ ኢቲቪ መደብ ቋንቋ ትግርኛ ዕለታዊ ማዕድ ዜና ካብ ሰዓት ጀሚሩ ናባኹም ከብል እዩ። ማዕድ ዜና እናመራሕኩ ናዝሬት በሪሁ ሓቢረኩም ክጸንሕ እየ። ፈለማ ሓጸርቲ ዜናታት። ብሚኒስትር ጉዳያት ወጻኢ ፌደራል ኣምባሳደር ታዬ ኣጽቀስላሴ ዝተመርሐ ልኡኽ ዕላዊ ዑደት ስራሕ ንምክያድ ናብ ጅቡቲ ኣምሪሑ። ኣምባሳደር ታዬ ብጻንሒቶም ምስ ሚኒስትር ጉዳያት ወጻኢ ጅቡቲ ማሕሙድ ዓሊ የሱፍ ዘትዮም። ክልቲኦም ወገናት ክልቲኣዊ ርክብ ንምጥንኻርን ኣብ ቁልፊ ዞባዊ ጉዳያት ሓቢርካ ንምስራሕን ምልዛቦም ተገሊጹ። ኢትዮጵያን ጅቡቲን ኣብ ዓውዲ ቁጠባ፣ ንግድን ግልጋሎት ወደብን ዘለወን ርክብ ክብ ምባል ኣብ ዘኽእል ኩነታት ምዝታዮም ዝተረኸበ ሓበሬታ የረድእ። ኣባላት ዲያስፖራ ኢትዮጵያ ደርባን ጎስጓስ ውቅብቲ ኢትዮጵያ ሓገዝ ገንዘብ ኣበርኪቶም። ኣብ ደቡብ ኣፍሪካ ደርባን ዝነብሩ ኣባላት ዲያስፖራ ኢትዮጵያ ንጎስጓስ ውቅብቲ ኢትዮጵያ መፈጸሚ ዝውዕል ሓገዝ ገንዘብ ገይሮም። እቲ ደገፍ 410,000 ራንድ ደቡብ ኣፍሪካ ከም ዝኾነ ድማ ተሓቢሩ። እቶም ኣባላት ዲያስፖራ ቀዳማይ ሚኒስትር ኣብይ ኣሕመድ ኣብ ቀረባ እዋን ዕላዊ ዝገበርዎ ጻውዒት ሓገዝ ጎስጓስ ውቅብቲ ኢትዮጵያ ብምቕባል እዮም ደገፍ ኣበርኪቶም ዘለዉ። ኣምባሳደር ኢትዮጵያ ኣብ ደቡብ ኣፍሪካ ሙክታር ከድር ኣብ ሃገራት ደቡባዊ ኣፍሪካ ዝነብሩ ኢትዮጵያውያን ኣባላት ዲያስፖራ ምስ ሃገሮም ዘለዎም ዝምድና ኣብ ሃገራዊ ዛዕባታት ዘለዎም ተሳትፎን ጥንኩር ከም ዝኾነ ገሊጾም። ኣብ ህንጸት ሃገር፣ ምንቅስቓሳት ልምዓትን ካልኦት ሃገራዊ ዛዕባታትን ንዝቐረቡ ጻውዒታት ተሳትፎ እዋናዊ ጭቡጥን ምላሽ ብምሃብ ታሪኻዊ ኣሰሮም ብድሙቕ ቀለም የንብሩ ከም ዘለዉ ተዛሪቦም። ኣብ ክልል ኣምሓራ ከተማ ባህር ዳር ኮንፈረንስ ሰላም ይሳለጥ ኣሎ። እቲ ኮንፈረንስ ሰላም ንኹሉ፣ ኩሉ ንሰላም ዝብል መሪሕ ሓሳብ ዝሓዘ እዩ። ኣብቲ መድረኽ ኣፈ ጉባኤ ቤት ምኽሪ ፌዴሬሽን ኣገኘሁ ተሻገር፣ ርእሰ ምሕዳር ክልል ኣምሓራ ኣረጋ ከበደን ሓዊሱ ላዕለዎት ሓለፍቲ ስራሕ መንግስቲ ፌዴራልን ክልልን፣ ዓበይቲ ዓዲ፣ መራሕቲ ሃይማኖትን ዝተፈላለዩ ክፋላት ማሕበረሰብን ተረኺቦም እዮም። ምክትል ላዕለዋይ ኢታማጆር ሹም ሓይልታት ምክልኻል ሰራዊት ጀነራል ኣበባው ታደሰን ካልኦት መኮንናት እቲ ሰራዊትን እውን ኣብቲ ኮንፈረንስ ይሳተፉ ኣለዉ ክብል ኣሚኮ ጸብጺቡሎም። ልምዓት ኮሪደር ሓደሽቲ ግልጋሎታት ብዓይነት ጽሬትን ጽባቐን ዘፋለጥናሉ ብስራት እዩ ክብላ ከንቲባ ምምሕዳር ከተማ ኣዲስ ኣበባ ኣዳነች ኣቤቤ ገሊጸን። እተን ከንቲባ ኣብ ማሕበራዊ ሚድየን ኣብ ዘመሓላለፍኦ መልእኽቲ፣ ካብ ሜክሲኮ ክሳብ ሳር ቤት ዘሎ ኣፈጻጽማ ስራሕቲ ልምዓት ኮሪደር ዘለዎ ብርኪ ገምጊምና ኢለን። እቲ ስራሕ ውሑዳት ናይ ምእራም ስራሕ ብምግባር ምዝዛሙ ብምግላጽ፣ ስራሕቲ ምልማዕ ኮሪደር ልዑል ብቕዓት ኣፈጻጽማ ዝተረኣየሉ፣ ፍሉይ ባህሊ ስራሕ ዝተሃነጸሉ፣ ምትሕብባርን ምውዳድን መሰረተ ልምዓት ዝተመሓየሸሉ ምዃኑ ገሊጸን። ልምዓት ኮሪደር ብዙሓት ሓደሽቲ ግልጋሎታት መሰረተ ልምዓት ብዓይነት ጽሬትን ጽባቐን ዘፋለጥናሉ ብስራት እዩ ድማ ኢለን። ቲቦር ናዢ መንገዲ ኣየር ኢትዮጵያ ኣብ ዓለም ካብ ዘለዉ ዝበለጹ መንገዲ ኣየር ሓደ እዩ ክብሉ ገሊጾም። ኣብ ሚኒስትር ጉዳያት ወጻኢ ኣሜሪካ ነበር ተተካኢ ሓላፊ ጉዳያት ኣፍሪካ ኣምባሳደር ቲቦር ናዢ መንገዲ ኣየር ኢትዮጵያ ኣብ ዓለም ካብ ዘለዉ ዝበለጹ መንገዲ ኣየር ሓደን ናቶም ቀዳማይ ሕርያን ከም ዝኾነ ገሊጾም። ኣምባሳደር ቲቦር ናዢ ኣብ ማሕበራዊ ሚድያኦም ኣብ ዘመሓላለፍዎ መልእኽቲ መንገዲ ኣየር ኢትዮጵያ ኣብ ቀረባ እዋን ኣብ ዩኒቨርሲቲ ኣቪዬሽን ዘመረቖም 800 ተመረቕቲ ናይ እንኳዕ ሓጎሰኩም መልእኽቲ ኣመሓላሊፎም። ኣብ መልእኽቶም ድማ ኣብ መንገዲ ኣየር ኢትዮጵያ ብዙሕ እዋን ዑደት ከም ዝገበሩ ብምግላጽ ኣብ ዓለም ካብ ዘለዉ ዝበለጹ መንገዲ ኣየር ሓደ እዩ ክብሉ ጸሪሖም። ኣብቲ መንገዲ ኣየር ዘሎ ክእለት ምርምር ዝነኣድ ከም ዝኾነ እውን ሓቢሮም። ብዙሓት ስራሕቲ ምግፋሕ በረራ ክግበር እዩ ዝብል ተስፋ ከም ዘለዎም እውን ገሊጾም። ማዕድ ዜና እናቐጸለ እዩ። ሕዚ ድማ ብዝርዝር ናብ እንሪኦም ጉዳያት ክንሓልፍ። ዝተረፉን ዝድገሙን ሻድሻይ ዙርያ መረጻ ብክልል ቤኒሻንጉል ጉሙዝ፣ ዓፋር፣ ሶማሌን ማእኸላይ ኢትዮጵያን ምክያዱ ቦርድ መረጻ ኢትዮጵያ ኣፍሊጡ። ኣብ 1218 መረጻ ጣብያታት ዝተረፈን ዝድገምን መረጻ ምክያዱ ዝሓበረት ቦርድ፣ ካብ ውሽጢ ክልተ መረጻ ጣብያታት ዕለት 17 ሰነ 2016 ዓመተ ምህረት ምክያዱ ገሊጾም። ብዕለት 16 ሰነ 2016 ዓመተ ምህረት ኣብ ዝተኻየደ መረጻ ዝተወሰነ ጸገም ኣጋጢሙ ምንባሩ ኣካቢት እቲ ቦርድ ሜላትወርቅ ሃይሉ ገሊጸን። በመስቃና ማረቆ ምርጫ ክልል አንሶኔ 2 በአንድ ምርጫ ጣቢያ ላይ ኣብ መረጻ ክልል መስቃን ኣሮንቃን መረጻ ጣብያ ኣንሶኔ ሓደ መዝገብ ክዕሸግ ከሎ ስለ ዝጎደለ ክሳብ ሰዓት 5 እቲ መረጻ ክድንጉ ክኢሉ እዩ። ኣብ ጣብያ ዲዳ ዝርከቡ ሓሙሽተ መረጻ ጣብያታት ተመሳሰልትን ሽም ዘይተጻሓፈሎምን መታወቅያታት ዝሓዙ መረጽቲ ስለ ዝተረኸቡ፣ እዚ መታወቅያ ኣብ ዘዳለወ ኣካል ስጉምቲ ተወሲዱ ንቦርድ መረጻ ክሳብ ዘፍልጡ ከይዲ እቲ መረጻ ክቋረጽ ተገይሩ እዩ። ምስ መንግስቲ እቲ ክልል ተመያይጥና፣ እዚ ተመሳሳሊ መታወቅያ ዘዳለዎ ፈሪሙ ዝሃበ ኣካል ምምሕዳር ከም ዝተኣሰረ ነቲ ቦርድ ተገሊጹሉ እዩ። እቲ ቦርድ ድማ ከይዲ እቲ መረጻ ክቕጽል ገይሩ እዩ። ካብዚ ብተወሳኺ ብጸገም ጸጥታን ሰላምን ካብ ዕለት 16 ናብ 17 ሰነ 2016 ዓመተ ምህረት መረጻ ዝተዘዋወረሎም ክልተ ጣብያታት መረጻ ምንባሮም ዝሓበራ እተን ኣካቢት፣ ካብዚ ወጻኢ ግና ሓፈሻዊ ከይዲ እቲ መረጻ ጽቡቕ ምንባሩ ኣልዒለን። ከ12 ሰዓት በኋላ የጀመሩት፣ ረፋድ ላይ የጀመሩት አንዳንድ የምርጫ ጣቢያዎች፣ በተለይም በዳንጉር ምርጫ ክልል ድሕሪ 12 ሰዓት ኣረፋፊዶም ዝጀመሩ ሓደ ሓደ መረጻ ጣብያታት ኣብ መረጻ ክልል ዳንጉር ብዝነበረ ጸገም ጸጥታ ኣብ ክልተ መረጻ ጣብያታት እቲ መረጻ ዘንጊዑ ጀሚሩ እዩ። እዞም ጸገማት እንትገጥሙ፣ እዚ ቦርድ ናይ ባዕሉ ሲቹዌሽን ሩም ብምጥያሽ ኣመራርሓ እቲ ቦርድ እግሪ እግሪ መፍትሒ ውሳነ እናሃቡ ተፈጺሙ እዩ። አቋቁሞ የቦርዱ አመራሮች ቀኑን ሙሉ ቁጽሪ ተሳተፍቲ እቲ መረጻን ውጽኢቱን ኣብ ዝቕጽል ዕላዊ ከም ዝግበር ቦርድ መረጻ ኢትዮጵያ ኣመላኺቱ። ኣፈላላያት ካብ ኣማራጺ ሓይሊ ወጻኢ ብዘለዎ መንገዲ ብምፍታሕ ዘላቒ ሰላም ንምዕሳል ኩሎም ኣካላት እጃሞም ክዋጽኡ ከም ዝግባእ ኣፈ ጉባኤ ባይቶ ፌዴሬሽን ኣገኘሁ ተሻገር ገሊጾም። ሰላም ንኹሉ፣ ኩሉ ንሰላም ብዝብል መሪሕ ሓሳብ ንክልተ መዓልታት ዝካየድ ኮንፈረንስ ሰላም ኣብ ከተማ ባህር ዳር ተጀሚሩ ኣሎ። ኣብቲ ኮንፈረንስ ንርእሰ ምምሕዳር ክልል ኣምሓራ ኣረጋ ከበደ ሓዊሱ ኣፈ ጉባኤ ባይቶ ፌዴሬሽን ኣገኘሁ ተሻገር፣ ኣፈ ጉባኤ ቤት ምኽሪ ክልል ኣምሓራ ወይዘሮ ፋንቱ ተስፋዬ፣ ምክትል ላዕለዋይ ኤታማዦር ሹም ፌዴሪኢ ጀነራል ኣበባው ታደሰ፣ ከምኡ እውን ካብ ኩለን ዞባታት እቲ ክልል ዝተውጻጽኡ ተወከልቲ ክፋላት ሕብረተሰብን ጽዕንቶ ፈጠርቲ ውልቀ ሰባትን ተረኺቦም እዮም። ኣፈ ጉባኤ ባይቶ ፌዴሬሽን ኣገኘሁ ተሻገር ኣብቲ እዋን ጸገም ጸጥታ ክልል ኣምሓራ ብርክት ዝበሉ ህጻናት ካብ መኣዲ ትምህርቲ ዘርሓቐን ፕሮጀክታት ልምዓት መንግስቲ እውን ዘተኣጓጎለን ኢሎም። ሰራዊት ምክልኻልን ሓይልታት ጸጥታ እቲ ክልልን እቲ ክልል ናብ ንቡር ሰላሙ ንኽምለስ እናኸፈልዎ ንዘለዉ መስዋእቲ ምስጋና ይግብኦም ክብሉ ተዛሪቦም። ካብዚ ቅልውላው ንምውጻእ ምቅትታል ይኣኽለና ኢልና ንምዕባለ እቲ ክልል ብዕቱብ ምስራሕ ይግባኣና ድማ ኢሎም። ጸገማት ብሰላማዊ ኣማራጽታት ንምፍታሕ መንግስቲ ጽኑዕ መርገጺ እዩ ዘለዎ ዝበሉ እቶም ኣፈ ጉባኤ፣ ነዚ ድማ ተሳተፍቲ እቲ ኮንፈረንስ ኣማራጽታት ሓይሊ ዝጥቀሙ ሓይልታት ናብ ሰላም ንኽምለሱ ሓላፍነቶም ክዋጽኡ ከም ዝግባእ ተዛሪቦም። አሁንም መንግስት ጥሪ ያቀርባል። አሁንም ፓርቲያችን ጥሪ ያቀርባል። ሕዚ እውን መንግስቲ ጻውዒት የቕርብ። ሕዚ እውን ፓርትና ጻውዒት የቕርብ። ንምዝርራብ፣ ንምምይያጥ፣ ንምድርዳር፣ ንምምኽኻር መንግስቲ ድልው ምዃኑ መንግስቲ እዚ ክልል ይኹን መንግስቲ ፌዴራል ብተደጋጋሚ እናረጋገጸ እዩ ዘሎ። ስለዚ ሕዚ እውን ነዚ መልእኽቲ ሒዝኩም ኩሉ ነገር ናብ ዙርያ ጠረጴዛ ምምጻእ ትጽቢት ይግበረልኩም። ዓብዪ ሓላፍነት ኣለኩም። እዚ ጉዳይ ተኣኪብካ ናይ ምፍልላይ ጉዳይ ኣይኮነን። ልዑል ሓላፍነት ዘለኩም ኣቦታተይ፣ ኣዕርኽተይ፣ ኣሕዋተይን ኣሓተይን ኢኹም። ነዚ ሓላፍነትኩም ብኣግባቡ ክትዋጽኡ ይግባእ። ስለዚ ይኣክል፣ ኣቦታት ነዚ ነገር ደው ኣብልዎ። ታሪኻዊ ሓላፍነት ኣለኩም። ይኣክል፣ ፍሕት ኣይበለን እኮ። ኣብኡ እዩ ዘሎ። ውላ ሓንቲ ፍሕት ኣይበለን። ኣይኸውንን፣ ኣይኮነን እውን። ዘሳግረና ምይይጥ እዩ፣ ዘተ እዩ፣ ምድምማጽ እዩ፣ ምክብባር እዩ። አልሆነም። የሚያሻግረን ውይይት ነው፣ ንግግር ነው፣ መደማመጥ ነው፣ መከባበር ነው። ርእሰ ምምሕዳር ክልል ኣምሓራ ኣይተ ኣረጋ ከበደ ብወገኖም ኣብ ባህር ዳር ዝተጀመረ ኮንፈረንስ ኣብ ዝሓለፉ መዓልትታት ኣብ ዝተፈላለዩ ከባብታት እናተሳለጡ ዝጸንሑ ኮንፈረንሳት ሰላም ንምዝዛም ዝዓለመ ኢሎም። ኣብቲ መድረኽ ስእነት ሰላም፣ ተተሓዝቲ ጸገማትን መበገሲኦም ብኣግባቡ ብምፍላይ ሰላም ንምፍጣር ዘኽእል ኣብ ናይ ሓባር ምርድዳእ ክብጻሕ እዩ ተባሂሉ ትጽቢት ከም ዝግበር ተዛሪቦም። እቶም ጸገማት ካብ ሱሮም ካብ ምልዓል ብተወሳኺ ዘላቒ ሰላም ንምፍጣር ኣብ ዘኽእሉ ኣንፈታት መፍትሒ እውን ናይ ሓባር ምርድዳእ ክበጽሑ እዩ ዝብል ትጽቢት ኣሎ ኢሎም። ኣፈላላያት ካብ ኣማራጺ ሓይሊ ወጻኢ ብዘለዎም መንገድታት ንኽፍትሑ ቅዋም ምሓዝ ከም ዘድሊ እውን ርእሰ ምምሕዳር ኣረጋ ከበደ ጸሪሖም እዮም። ሁሉም ነገሮች ከብረት በመለስ በውይይት ኩሎም ነገራት ካብ ብረት ወጻኢ ብዘተ፣ ብድርድር፣ ብሂብካ ምቕባል መርሆ፣ ህዝብን ሃገርን ብዘዕቢ ኣንፈት ምዝርራብ ይግበአና፣ ምምይያጥ ይግበአና ዝብል መርገጺ እዚ ገዛ ክሕዝ ኣለዎ። እዚ ንዓኹም እንነግረኩም፣ ንስኹም ንኽትትግብርዎ፣ መንግስቲ እውን ነዚ ኣማራጺ ንክኽተል፣ ካልኦት እውን ነዚ ኣማራጺ ጥራይ ንክኽተሉ፣ ብጭቡጥ ውግእ እናካየደ ዘሎ ሓይሊ እውን ወይ ድማ ካብቲ ውግእ ዝርባሕ ሓይሊ ነቲ ውግእ ከም መኽሰብ ዝቖጽር ሓይሊ ሓዊሱ ልዑል ጸቕጢ ምግባር፣ ናብ ኣማራጺ ሰላም ንክመጽእ ዘኽእል ዘተ ምግባር ትጽቢት ይግበረልና። ከፍተኛ ተጽዕኖ ማድረግ ወደ ሰላም አማራጭ እንዲመጣ የሚያደርግ ውይይት ማድረግ ይጠበቅብናል። ኣብ ማእኸላት ልምዓት ስብእና መናእሰይ ዝወሃብ ግልጋሎታት መናእሰይ ብሰናይ ስብእናን ፈጠራን ከማዕብሉ እናሓገዘ ምዃኑ ኢቲቪ ዘዘራርቦም መናእሰይ ነበርቲ ከተማ ባህር ዳር ገሊጾም። ኣብታ ከተማ ዝርከቡ ማእኸላት ልምዓት ስብእና ኣብ ህንጸት ዘላቒ ሰላም ግደኦም ንኽዋፅኡ እናሰርሐ ምዃኑ ድማ መምርሒ ስፖርት ምምሕዳር ከተማ ባህር ዳር ኣፍሊጡ ኣሎ። ንጸብጻብ ራሄል ፍሬው፣ ሙሉ ብርሃን ግርማይ። ባለሙያ ነኝ። በዓልቲ ሞያ ጥዕና እየ። ኣብዚ ምስ ስነ ተዋልዶ ተተሓሒዙ ዝተፈላለዩ ዓይነታት ግልጋሎት ኣለዉ። ስለዚ ነዞም ግልጋሎታት ብነጻ ካብ ሰኒ ክሳብ ዓርቢ ይወሃቡ እዮም። ንስኺ እንታይ ዓይነት ሓገዝ ኢኺ ደሊኺ? ንግልጋሎት ስነ ተዋልዶ ጥዕና መናእሰይ ሓዊሱ 14 ዓይነታት ግልጋሎት ኣብ ማእኸል ልምዓት ስብእና መናእሰይ ይወሃቡ እዮም። ኢቲቪ ኣብ ከተማ ባህር ዳር ተረኺቡ ብዘሳለጦ ዑደት ሽምብጥ ማእኸል ስብእና መናእሰይ ብዝህቦ ግልጋሎት መናእሰይ ሓይልታት እናተሃነፁን እናተሳተፉን ምዃኖም በቲ ማእኸል ሓገዝ እናረኸቡ ዝርከቡ ተረባሕቲ መናእሰይ ገሊፆም እዮም። ወደ ጤና ጣቢያ ላይ ሄዶ ይህን አገልግሎት ኣብ ማእኸል ጥዕና ጣብያ ተረኺብና ግልጋሎት ምርካብ ቀሊል ኣይነበረን። ኣብዚ ማእኸል መናእሰይ ግና ብምኽንያት እዚ ፕሮጀክት ተረባሕቲ ምዃን ክኢልና ኢና። ንዓና ጉድኣት ኣካል ንዘጋጠመና ከም ዝምቹ ተገይሩ እዩ እዚ ትካል ተሃኒጹ። ምናልባት ወደ 10፣ 11፣ 12 አካባቢ ስልጠናዎች የሚሰጡ። ምናልባት ኣብዚ ትካል ካብ 11 ክሳብ 12 ዝኾኑ ስልጠናታት ይወሃቡ እዮም። ኣብ ኣመራርሓ፣ ጥዕና ስነ ተዋልዶ ስልጠና ይህብ እዩ። ብወገነይ ኣብዚ ማእኸል ኣባል ብምዃነይ ምኽንያታዊ ንክኾን ሓጊዙኒ እዩ። ሰባት ምሕጋዝ ዓርስኻ ምሕጋዝ ከም ዝኾነ ተማሂረሉ እየ። እቲ ማእኸል ንሰናይ ፈቓደኛታት መናእሰይ መስርሒ ቢሮ ምድላው ድማ ተወሳኺ ዕድል ከም ዝፈጠረ ተገሊጹ እዩ። እዚህ ወጣቶች መጥተው እንዲያዘወትሩ ከሌላ መናእሰይ ናብዚ መጺኦም ግዜኦም ንኸሕልፉ፣ ኣብ ሕማቕ ቦታ ከይውዕሉ ናይ ባዕሉ ዝኾነ ኣበርክቶ እናተጻወተ እዩ። ነዚ እውን ኣነ ኣብነት ምዃን ይኽእል እየ። መስራቲትን ስራሕ መካየዲትን ማሕበር ሰናይ ተግባር ድንበር የለሽ እየ። ብናጻ መሳርሒ ቢሮ ብምርካበይ ድማ ብጣዕሚ ሕጉስቲ እየ። ኣብ ምምሕዳር ከተማ ባህር ዳር ንሽምብጥ ማእኸል ስብእና መናእሰይ ሓዊሱ ሸውዓተ ዝኾኑ ማእኸላት ምህላዎም ሓላፊ ስፖርትን መናእሰይ ከተማ ባህር ዳር ኣይተ ኣብርሃም ኣሰፋ ኣልዒሎም እዮም። ወጣት ሰብእና ግንባታ ማእከላትን ስናነሳ ማእኸል ህንፀት ስብእና መናእሰይ እንትንብል መናእሰይ ጎና ጎኒ ትምህርቲ ግዜ ዘሕልፍሎምን ፍልጠትን ልምዲ ዝረኽብሎም ማእኸላት መናእሰይ ኣለዉ እዮም። ከም ከተማ ኣስታት ሸውዓተ ዝኾኑ ማእኸላት ህንፀት ስብእና መናእሰይ ኣለዉ። ዘለውሉ ኩነታት እንትነልዕል ካብ ላዕለዎት ክሳብ ታሕተዎት ብርኪ ኣለዉ እዮም። እዚ ብዝህብዎ ግልጋሎት ተገምጊሙ ዝተዋሃበ ብርኪ እዩ። እቶም ማእኸላት መናእሰይ ቀፃሊነት ንዘለዎ ህንፀት ሰላም ብፅሒቶም ንኽዋፅኡ ኣብ ምግባር እናሰርሐ ከም ዝርከብ እውን እቶም ሓላፊ ወሲኾም ገሊፆም እዮም። እንደ ክልል ያለንበት ሁኔታ ይታወቃል። ለዚህ ደግሞ ሰላምን ለማጽናት ከም ክልል ዘለናሉ ኩነታት ይፍለጥ እዩ። ሰላም ክፀንዕ ኣብ ምግባር እጃም መናእሰይ ዝለዓለ እዩ። ብስእነት ሰላም እውን እናተጎድአ ዘሎ መንእሰይ ሓይሊ እዩ። ስለዚ ኣፈላላይ ሓሳብ መሰረት ዝገበሩ ዘይምርድዳኣት ብዘተ ንክፍትሑ እጃም መናእሰይ ዝለዓለ ብምዃኑ ነዚ ማእኸል ተጠቒምና እንዳሰራሕና ኢና። ኣብ ክልል ኣምሓራ ንማእኸል ህንፀት ስብእና ሽምብጥ ሓዊሱ ልዕሊ 487 ዝኾኑ ማእኸላት ኣብዚ ሕዚ እዋን ኣብ ስራሕ ከም ዝርከቡ ተገሊፁ እዩ። ኣብ ኢትዮጵያ ካብ ዘለዉ ዝተፈላለዩ መባፅሕ ቱሪዝም ሓደ ዝኾነ ኣብ ከተማ ውቕሮ ዝርከብ ቤተ መዘክር ውቕሮ ኣብ ውሽጡ ቅድሚ 3000 ዓመታት ዝነበሩ ሓድግታት ዝሓዘ እዩ። እቲ ቤተ መዘክር ንዑደተኛታት ክፉት ብምዃኑ ሃወፅቲ መፂኦም ንኽርእይዎ ዋና ኣመሓዳሪ እቲ ሙዚየም ፃውዒት ኣቕሪቦም ኣለዉ። ደሃብ ያሲን። ቱሪዝም ንሓንቲ ሃገር ፍልፍል እቶትን ንቁጠባዊ ምንቅስቓስ ዝህልዎ ረብሓ ልዑል ምዃኑ ይፍለጥ። ካብ ከተማ መቐለ ኣስታት 45 ኪሎ ሜትሮ ርሒቓ ኣብ ትርከብ ከተማ ውቕሮ ዝተፈላለዩ ብኳዕቲ ዝተረኸቡ ሓድግታት ኣብ ቤተ መዘክር ውቕሮ ይርከቡ። ካብ ሰለስተ ቦታታት እዮም ኣብቲ መሬት ክልተ ኤግዚቢሽን ክፍሊ ንብሎ ዘለዉ። እዞም ኳዕቲ ዝተረኸቡ ሓድግታት እቲ ሓደ ካብ መቓብር ጋዕዋ እዩ። መቓብር ጋዕዋ ማለት ኣብ ሻምናይ ክፍለ ዘመን ቅድሚ ልደተ ክርስቶስ ዝነበረ ስልጣነ ዘርእየና እዩ። መቓብር ማርያም ዓንዛና ዋቃሪዳ ድማ ኣብ ራብዓይ ክፍለ ዘመን ከባቢ ጀሚሮም ዝርከቡ ስልጣነታት ወይ ከዓ ናይ ኣክሱም ስልጣነ ዘመላኽቱ ሓድግታት እዮም ዘለዉ ማለት እዩ። ሕዚ ኣብዚ ዝንሪኦ ዘለና ያው ካብ መቓብር ጋዕዋ ዝመፁ እዮም። ካብዚ ጀሚሮም መብዛሕትኦም መቓብር ጋዕዋ ሒዞም ብምልኦም ቅደም ሰዓብ ኣቀማምጣ እውን ስለ ዘለዎ እቲ ሙዚየም እዚ ካብ ቀደም ይጅምር ብጥንቲ እናበለ ናብ ማእኸላይ ናብ ዘመናዊ ስልጣነ ይመፅእ ማለት እዩ፣ ይኸድ ማለት እዩ። ስለዚ እዚ ኣብ መቓብር ጋዕዋ ዝተረኸበ ሓደ ካብቶም ኣብቲ ቤተ መቕደስ ውሽጢ ዝተረኸቡ መስዋእቲ መቕረቢ እዩ፣ መስዋእቲ መቕረቢ እዩ። ዋና ኣመሓዳሪ ሙዚየም ከተማ ውቕሮ ከም ዝገልጽዎ፣ ኣብ ሻምናይ ክፍለ ዘመን ቅድሚ ልደተ ክርስቶስ ዝነበረ ስልጣነ ዘመላኽቱ ዝተፈላለዩ ሓድግታት ምልክት ስልጣነታትን ምዃኖም ይገልጹ። እዞም ፎቶታት እዚኦም ቅድሚ 100 ዓመት ፎቶ ተላዒሎም ኣብ ጀርመን ከይዶም ነበሩ። ካብኡ ምስቲ ቅድም ኢላ ዝናገረ ክፀንሖም ካብ እዞም SBM ዝበሃሉ ምስቲ ናይ ጀርመን ትካል ተሓባቢሮም እዚ ፎቶታት እዚ ኣካል እቲ ሙዚየም ክንገብሮ እኒአና ብዝብል 17 ምርፃት መፂኦም ሽሕ ምናምን ፎቶ እዮም ነይሩ። ኣጋጣሚ ቴዶ ሜንኪ ዝበሃል ፎቶግራፈር ነይሩ። ኢኖ ሊትማን ድማ ናይቲ ኣርኪኦሎጂካል ናይ መጀመርያ ኣብ ኢትዮጵያ ኣርኪኦሎጂካል ስነ ኳዕቲ ዝተኻየደ ንሱ ኢለ ከለኹ እሱ ድማ እሱ የካየዱ ነይሩ። ስለዚ ናያቶም ናይቱ ቲም መራሒ ኢኖ ሊትማን ይበሃል። ናይቲ ፎቶግራፈር ዝነበረ ድማ ቴዶ ሜንኪ ዝበሃል 1000 ፎቶ ነይሩ። ካብቶም 1000 ፎቶ 17 ምርፃት ምስዞም SBM ዝበሃል ብምትሕብባር ናብዚ ተመሊሱ ማለት እዩ። እቲ ሙዚየም ቅድሚ ኮሮና ኣብ ዝነበረ እዋን ኣብ ኢትዮጵያ ካብቶም ዝግብነዩ ዝነበሩ ሓሙሽተ መባፅሕ ቱሪዝም ሓደ ምንባሩ ብምግላፅ፣ ዑደተኛታት ሕዚ እውን ነዚ ሙዚየም መፂኦም ብምጉብናይ ታሪኾም ክፈልጡን ቁጠባዊ ምንቕቓሕ እታ ከተማ ንኽዓቢ እጃሞም ንኽውፍዩ ፃውዒት ኣቕሪቦም። እዚ ሙዚየም እዚ ኣብ ቅድሚ ዝተወሰኑ ዓመታት ወይ ከዓ ቅድሚ ኮሮና ጀሚሩ ዝነበረ ናይ ሃወፅቲ በዝሒ ብጣዕሚ ፍሉጥ ዝበሃል ሙዚየም እዩ። ብጣዕሚ ብሃወፅቲ ኣብ ኢትዮጵያ ሓሙሽተ ተጎብነይቲ ዝበሃሉ ሙዚየማት ሓደ እዩ ነይሩ። ስለዚ ሕዚ ምስቲ ዝነበረ ኩነታት ብዙሕ ኣጋይሽ እውን እንትን የለውን። ግን መፂኹም ንኽትጉብንይዎ ውቕሮ ሙዚየም ኣብ ከተማ ውቕሮ ክልል ትግራይ ያው ካብ መቐለ ዋና ከተማ መቐለ 45 ኪሎ ሜትር ንኣንፈት ሰሜን መፂኹም ካብ ዋና ውቕሮ ሰርክል ወይ ከዓ ኣደባባይ ውቕሮ ንብላ ንኣንፈት ምብራቕ 500 ሜትሮ እትው ኢሉ ይርከብ። ስለዚ መፂኹም ጎብንይዎ። እዚ መፂኹም ክትጉብንዩ ከለኹም ናይ ቅድሚ 3000 ዓመት ዝነበሩ ታሪኻት ክትፈልጡ ኢኹም። ዜና ዕዳጋ። ኢትዮጵያ ኣብ ኣኼባ ቤት ምኽሪ ሚኒስትራት ንግዲ ኣፍሪካ ትሳተፍ ምህላዋ ተሓቢሩ። ኢትዮጵያ ኣብ ሃገረ ታንዛንያ ከተማ ዛንዚባር እናተኻየደ ኣብ ዝርከብ መበል 14 ኣኼባ ቤት ምኽሪ ሚኒስትራት ንግዲ ኣፍሪካ ትሳተፍ ኣላ። ኣብቲ ኣኼባ ሚኒስትር ዴኤታ ንግድን ዞባዊ ምትእስሳርን ካሳሁን ጎፌ ይሳተፉ ኣለዉ። ኣብ ኣተገባብራ ስምምዕ ዞባ ናጻ ንግዲ ኣፍሪካ ዘምጽኦም ረብሓታትን ዘጋጠሙ ማሕለኻታትን ትኹረት ብምግባር ዝካየድ እቲ ኣኼባ፣ ኣተገባብርኡ ኣብ ዝሳለጠሉ ኩነታት ኣንፈት ክቕመጥ እዩ ዝብል ትጽቢት ከም ዘሎ እቶም ሚኒስትር ዴኤታ ኣብ ማሕበራዊ ሚዲያኦም ገሊጾም። ዜና ወጻኢ። ምስ ሓማስ ስምምዕ ምቁራጽ ተኹሲ እንተተፈጸመ እውን ኲናት ቀጻሊ ኢሎም ቀዳማይ ሚኒስትር እስራኤል ቤንያሚን ነታንያሁ። እቶም ቀዳማይ ሚኒስትር እስራኤል ሰራዊታ ናብ ዶብ ሊባኖስ ከም እተጸግዕ እውን ኣፍሊጦም ኣለዉ። ንጸብጻብ ሰይፉ ገብረጻድቕ፣ በሪሁ ብርሃነ።